ዓመት ክመፅእ ከሎ ብዙሕ ሰብ እንታይ ዝብል፣ ብዙሕ መብፃዕታት፣ ብዙሕ ሓሳባት፣ ብዙሕ ፕሮግራማት፣ ብዙሕ ዕላማታት፣ ነዋት ከምዚ ክገብር እየ፣ እዚ ክገብር እየ፣ እዚ ክሰርሕ እየ፣ እዚ ክብል ኢሉ ኩሉ ሰብ በብናቱ እንታይ ይኸውን እዩ፣ ሓሳባት የምፅእ እዩ ወይ ከዓ ኣብ ሓደ ነገር ንክበፅሕ ይፅዕር እዩ ማለት እዩ። ነገር ግን ኩሉ ሰብ ዝዕወትን ዘይዕወትን ግን ኩላኹም ትፈልጦ ኢኹም። ንምንታይ ከዓ ከምኡ ይኸውን ክንርኢ ኢና ማለት እዩ። ኣብ ዩቱብ እውን ላይፍ ኣለና፣ ኣብ ቲክቶክ እውን ከምኡ ማለት እዩ። እንድሕር ኣብ ዩቱብ ትሰምዑኒ ኣለኹም ኮንኩም ፕሊስ ሓደ ሓደ ጠብቑለይ እሞ ድምፂ እንድሕር ፅቡቅ ይስማዕ ኣሎ ኮይኑ need you guys to give me one one፣ ሓደ ሓደ ፀሓፉለይ። ድምፂ ፅቡቅ ይስማዕ ኣሎ? ድምፂ ፅቡቅ እንድሕር ይስማዕ ኣሎ ኮይኑ ፕሊስ ሓደ ሓደ ፀሓፉለይ ኢኹም። ድምፂ ከመይ ኣሎ ጋይስ? ድምፂ ፅቡቅ ይስማዕ ኣሎ? ድምፂ እንድሕር ይስማዕ ኣሎ ኮይኑ ፕሊስ ሓደ ሓደ ፀሓፉለይ እሞ ክቕፅል መታን ማለት እዩ። ድምፂ እንድሕር ፅቡቅ ይስማዕ ኣሎ ኮይኑ ሓደ ሓደ ፀሓፉለይ እሞ ኣውቶማቲክሊ ክንቅፅል ናቲአን ፖይንት ኣምፅአን ዘለኹ ማለት ወይ ዳልየን ዘለኹ። እቲ ፖይንት እንታይ እዩ? 2026 is here. Okay, let me share ክብላ እሞ ኩሉ ሸር ክብላ ኩሉ ሜድያ and then everyone can follow ማለት እዩ። Hey Giovanni. Awesome. Thank you very much. Okay, so ናይ ሎማዓንቲ ወይ እቲ ቀንዲ ሓሳብ ናይ ሕጂ ሎማዓንቲ ዜን ዘለኹ እንታይ እያ? ኣብ 2026 ሲ መፂኣትና ኣላ ወይ 2026 ሲ it's here. Anyway, it's ኣብዚኣ ዘላ ማለት እዩ። So ስለዚ ብኩሉ እንትናና መዳይ ወይ ድማ ብኩሉ እንትናና ነገራት ሲ ተዳሊና ዲና? ነዚኣ 2026 ሲ ተዳሊና ዲና ንኣትዋ ዘለናስ ወይስ ንስለ ምእታው ኢና ንኣትዋ ዘለና? መቸም ማእለያ ዘይብልና ሰባት መብፃዕታት ንኣቱ ኢና። ከምዚ ክገብር እየ ኣብ 2026፣ ከምዚ ክገብር እየ ኣብ ከምዚ፣ ከምዚ ክገብር እየ ኣብ ከምዚ፣ ከምዚ ክገብር እየ ኢልና ዘይንኣትዎ መብፃዕታት የለውን ማለት እዩ። There is a lots of ፕሮሚሳት ንኣትዎ ማለት እዩ። ግን ብፕሮሚስ ወይ ድማ ብመብፃዓ ዝስራሕ ነገር የልቦን ማለት እዩ። እንታይ ደኣ ብግብርን ብዲስፕሊን ብዋጋ ምኽፋልን እንተዘይኮይኑ ብተራ ነገር ዝስራሕ ኣይኮነን ማለት እዩ። So እቲ ቀዳማይ ኣብ 2026 ክንዳለወሉ ዘለና ኩላትና ብዘየገድስ ኣበየናይ ኣለኻ፣ እንታይ ዓይነት ደረጃ ኣለካ ወይ ከመይ ኢኻ ዘለኻ ብዘየገድስ ኣብ 2026 ሲ 2026 ብኸመይ ኢኻ ተዳሊኻ ዘለኻ ወይ ብኸመይ almost 10 days ተሪፋ ንገሊኹም እኮ 9 መዓልቲ ተሪፋታና ኣላ ማለት እዩ። ንዓልና ንገሊኻ 10 መዓልቲ 11 መዓልቲ ተሪፋ ኣሎ ማለት እዩ። ስለዚ እቲ ቀዳማይ ንሪኦ እንታይ እዩ ክንዳለወሉ ዝግባኣና ማይንድሰት ማለት ኣተሓሳስባና ማለት እዩ። እንታይ ዝበሃል ኣሎ መሲልኩም? ዝሓለፈ ዝነበረካ ኣካይዳ ወይ ድማ ዝነበረ ኣተሓሳስባኻ ክሳብ ሎማዓንቲ ኣብፂሕካ ኣሎ። እዚ ናይ ሎሚ ኣተሓሳስባኻ ከዓ ንዝመፅእ ዘሎ 5 ዓመት እንታይ ገብረካ እዩ? ከሰጉመካ እዩ ማለት እዩ። ሕጂ ዘሎ ዘረባ ብናይ ዝመፅእ ዝሓለፈ 5 ዓመት፣ ብናይ ዝሓለፈ 2 ዓመት፣ ብናይ ዝሓለፈ 3 ዓመት፣ ብናይ ዝሓለፈ 4 ዓመት እንድሕር ኣብዚ ሎማዓንቲ ወይ ከምዚ ዓይነት ኣተሓሳስባ ወኒና ሃሊና ኮይና ንዝመፅእ ዘሎ ድማ በዚ ናይዚ ሕጂ ንውስኖ ውሳነ እንታይ ይኸውን መሲልኩም? ብኡ ከዓ ይዕቀን ወይ ከዓ ይዕየር ማለት እዩ። ዘሎ ዘረባ ሕጂ 2026 ብኸመይ ኢኻ ትዳለወላ ዘለኻ? ኦ 2026 ከምዚ ገድፊ ከምዚ ከብል እየ ገለ ዘይኮነስ do you have actual ዝኾነ ሪትን ዝኾነ ፕላን ኣለካ ድዩ? This is most most important ማለት እዩ። ምክንያቱ ብዙሕ ሰብ ኩሉ ሰብ ሓሳብ ህልዎ ኸውን እዩ፣ ኩሉ ሰብ ድሌት ክህልዎ ኸውን እዩ፣ ኩሉ ሰብ ከምዚ ክገብር እየ፣ ከምዚ ክገብር እየ፣ ከምዚ ክገብር እየ ክብል ይኽእል እዩ። ዘሎ ዘረባ ግን at the end ግን ኣብቲ ተግባራዊ ዝኾን ማለት ቀዳማይ በተሓስባ ኢልና ኣብ ኣተሓስባና ዘለና ነገራት ክንቅይሮም ክንመሃሮም ዘለና ድዩ ክንፈልጦም ዘለና ድዩ ገለ ማለት እዩ። So 2025 just 26 ዓመት ጥራይ ወይ ድማ ሓድሽ ዓመት ከይና ጥራይ ክትሓልፍ የብላን። መን ኣሎ እስከ ኣብ 2025 ኢነዋት ማእከለ ዝሓንፀፅክዎ ዕላማ ሲ 10 ሚእታዊት፣ 20 ሚእታዊት፣ 30 ሚእታዊት፣ 40 ሚእታዊት ወይ 50 ሚእታዊት ወይ ድማ 100 ካብ 100 ሃሪመዮ ዕላማታተይ ናይ 2026 ዝነበረ 25 ዝነበረ ዝብል ሰብ እንድሕር ኣሎ ኮይኑ ፕሊስ ሓደ ሓደ ፀሓፉለይ። ወይ ኢነዋት ኣነ ኩለን ዕላማታተይ ሸፊነ ወይ ድማ በፂሐ እየ ትብሉ እንድሕር ኣለኹም ኮይንኩም ሓደ ሓደ ፀሓፉለይ ማለት እዩ። እቲ ምንታይ እቲ ናቱ ኢነርጂ ወይ ድማ እቲ ናቱ ሽዑ ዝነበረ ሞመንተም ነዚ ናይ 2026 ከዓ ከሰጉመኩምን ክቐፅለካን ስለ ዝኽእል ማለት እዩ። እንድሕር ኢነዋት ማእከለ ሓሲበ ነይረ፣ ፅሒፈ ነይረ፣ ከምዚ ክገብር፣ ከምዚ ክጅምር፣ እዚ ክጅምር፣ ኢንቨስትመንት ክጅምር፣ ሓዳር ክገብር፣ ክምርዖ፣ ቆልዓ ክወልድ ወይ ክመሃር ወይ ከምዚ እንተኾነ ግን ሓንቲ ይገበርኩን ድሕር ትብለኹም ግን ኖ ፕሮብለም። ፅቡቅ ነገር the good news is እግዚኣብሔር ኩሉ ግዜ ግዜ ዝህበና ንምንታይ? ነቲ ዕላማታትና ነቲ ራእይ ናትና ንኸነተግብር እዩ ዝበና እምበር not for nothing ኣይኮነን ወይ for no reason ኣይኮነን። በሊዕና ክንሰቲ ወይ ገዛ ክራይ ክንከፍል ጥራይ ኣይኮነን ዝህበና ግዜ ማለት እዩ። ስለዚ can we use እዚ ዓመት እዚኣ ኸ? እዚኣ ጥራይ መልሱለይ። የስ እንድሕር ኮይኑ የስ ቀፅል በልኒ ማለት እዩ። ነዚ ዓመት እዚኣ ኸ ተጠቂምና ወይ ድማ እዚ ዓመት እዚኣ ኸ ዘለና ሓይሊ፣ ዘለና ዓቕሚ፣ ዘለና ተመክሮ ናይ ዝሓለፈ 10 ዓመት፣ 20 ዓመት፣ 30 ዓመት፣ 40 ዓመት እንድሕር ጌርካ ናይ ዝሓለፈ ብምሉእ ዓመታትና ሲ ኣብዚኣ 2026 ሲ ኢንቨስት ክንገብሮ ድልዋት ዲኹም? እቶም ድልዋት እስከ ድልዋት ናልኩም ፀሓፉለይ። ድሕር ኣብ ቲክቶክ ትከታተሉ ኣለኹም ግን ፕሊስ ናብ ኩሉ ሰብ ታፕታፕ ግበሩ፣ ናብ ኩሉ ሰብ መታን ክበፅሕ ሸር ግበሩሎም። ካብ እቶም ኣብ ዩቱብ ትከታተሉ ዘለኹም ፕሊስ ሸር ግበርዎ። ብሓንሳብ ኮይኖም ኣብ መወዳእታ ናይ 5 10 ደቂቕ ናይ ሕቶን መልስን ግዜ ክትህልወና ማለት እዩ። ኦኬ፣ ሓንቲ ደቂቕ ክህበኩም እየ ግዜ። እንድሕር ሓንቲ ደቂቕ ወሲድኩም እንድሕር ታፕታፕ ኢልኩም ወይ ድማ ናብ ኩሉ ሰብ ክበፅሕ እንድሕር ሸር ሸር ኢልኩሞ that would be great ማለት እዩ። Thank you so much. Okay, thank you ኩላኹም እቶም ታፕታፕ ትገብሩ ዘለኹም ወይ ድማ ሸር ትገብሩ ዘለኹም፣ ናብ ኩሉ ሰብ ክባፃሕ ትገብሩ ዘለኹም ብጣዕሚ የመስግን ማለት እዩ። So ሓደ ካብቲ ዝዓበየ ነገር ዝበዝሕ ሰብ ፀገም ኮይንዎ ዘሎ ሰዓት እዚ እንታይ መሲልኩም? ሞቲቬት ክገብሮ ሰብ ይፅበ። ሞቲቬት ክገብሮ ኣጆኻ ትኽእል ኢኻ ክብለካ። ልስን፣ ትኽእል ሰብ ዝኾንካ ክሳብ እዚ ሎማዓንቲ በፂሕካ ዘለኻ፣ ኩሉ ነገር ክትገብር ስለ ትኽእል ኢኻ ዘለኻ እምበር ንሕዚ ትኽእል ኮይንካ ሎማዓንቲ ነዚኣ ቪድዮ ምስማዕ እውን ኣይምሃለወካ፣ ኣይምድለየካን ነይሩ። ወይ ብዝኾነ ይኹን ምኽንያት ሸር ኢሎምልካ ድዮም ወይ ታብ ኢሎምልካ ድዮም ነዚኣ ቪድዮ እዚኣ ክትርኢ ኣይምኽኣልካን ማለት እዩ። ግን ትኽእል ምዃንካ ስለ ዝተኣማመን ወይ ድማ ክትክእል ምዃንካ ስለ ትፈልጥ ወይ ድማ ክትገብር ከም ትደሊ ስለ ትፈልጥ ኢኻ ዝመፅኻ ዘለኻ ማለት እዩ። ዘሎ ዘረባ ሕጂ እንታይ እዩ? ከመይ ጌርካ ነቲ ዘለካ ነገራት ክትወስዶ ማለት እዩ። Otherwise stop waiting motivation ማለት እዩ። ሰባት ሞቲቬት ክገብሩኻ፣ ክተባብዑኻ፣ ክስቶ ከምዚ ኮይኑ፣ ክስቶ ከምዚ ኮይኑ ክብሉኻ ግን don't ever ኣይትፀበ ማለት እዩ። Always planning beats luck። ኩሉ ግዜ ፕላን ዝገብር ሰብ እንታይ ይገብር እዩ? ነቲ ብዕድል ዝኸይድ ሰብ ይዕወተሉ እዩ ማለት እዩ። ብዘየገድስ ክሳብ ክንደይ ለባም ኢኻ፣ ብዘየገድስ ክሳብ ክንደይ ምሁር ኢኻ፣ ብዘየገድስ ክሳብ ክንደይ ኣፍልጦ ኣለካ፣ እንድሕር ፕላን ዘይብልካ ኮይኑ you still can be idiot ክትከውን ትኽእል ኢኻ ማለት እዩ። ዘሎ ዘረባ ሕጂ ነቲ ናትካ ፕላን ሕንፁፅ ኣለካ ድዩ? እንተዘይከይኑ ምሁር እየ፣ ፈላጥ እየ ገሊልካ ዋላ ሓንቲ ነገር የለን ማለት። So ኣነ ዝብለኩም ሕጂ ሰለስተ ነገራት ፀሓፍዎን እስኪ ኣብዚ ዓመት እዚ ኣብ 2026 ኣብ ሰለስተ ዓውድታት፣ not too much ነገራት ኣይትግበር። ኣብ ገንዘብ ክንደይ ገንዘብ ክሕዝ ዝደሊ ወይ ክንደይ ገንዘብ ኢንካም ይክልወኒ ዝደሊ ወይ ክንደይ ሴፍ እየ ክገብር ዝደሊ ወይ ክንደይ ኢንቨስትመንት እየ ክገብር ዝደሊ፣ I don't know፣ ብዘየገድስ ኣብ ገንዘብ ክንደይ ኢኻ ክትዕቅብ ትደሊ ወይ what is your goal in 2026? 2026 ሲ ዕላማኻ ናይ 2026 ወይ ድማ ሸቶኻ ሲ ኣብ ገንዘብ ብልክዕ ክንደይ እዩ? እንታይ ዕላማ ዘለካ ኣብ ገንዘብ? ክትመሃር ዲኻ ብዛዕባ ገንዘብ? ገንዘብ ዲኻ ሴፍ ክትገብር? ኢንካምካ ዲኻ ተብዝሕ? ወይ ድማ ኢንቨስትመንት ዲኻ ትገብር? ወይ ድማ ፕሮቴክሽን ዲኻ ትገብር? I don't know፣ እንታይ ዕላማኻ ዘሎ? ንፁር ዕላማ ኣብ ገንዘብ ሓንቲ፣ ኣብ ገንዘብ መዳይ፣ ኣብ ናይ ገንዘባዊ መዳይ ዝወፅእ ዕላማ ሓንቲ ከተውፅእ ይግባእ ማለት እዩ። ካልኣይቲ ኣብ ናይ ከሪየር ሞያ። ጋይስ፣ ዓመት ዓመት ትም ኢልና ክንሓልፎ ወላ ሓንቲ it's not fair። ሓቀይ ዶ? It's not fair። ዓመት መፀ ትም ኢልና ክንሓልፎ it's not fair። እንድሕር ሞያ ዘለካ ኮይኑ ፅቡቅ፣ ነቲ ሞያ ናትካ ኣፕግሬድ ግበሮ። እንድሕር ናይ ሓንቲ ዓመት ኮርስ ወሲድካ ኣፕግሬድ ክገብሮ ዘለካን ውሰዶ። ስለዚ ኣብ ሞያኻ እንታይ ኢኻ ክትወስድ ትደሊ? ክንደይ መፅሓፍቲ ከተንብብ ትደሊ? እንድሕር you know what፣ ኣነ ኣብ ሰትል ዝኾነ ሞያ ኣለኒ፣ ወላ ሓንቲ ብዛዕባ ብዙሕ ሞያ ገለ መለ ኣየድልየንን እዩ እንድሕር ትብል ኮይንካ ask yourself ክንደይ መፅሓፍቲ ኢኻ ክትፅሕፍ? እንተዘይኮይኑ ግን the same person ናይ ዓሚ እንድሕር ኮይንካ ትቆፅል ኣለኻ ኮይንካ ትነብር ኣይኮንካን ዘለኻ። Instead ኣብ ክንዲ ናይ ዓሚ ዝነበርካዮ ሰብ the same ናይ ከም ናይ ዓሚ ትኸውን ሓንቲ ነገር እንዳወሰካ ክትከይድ ከለኻ እቲ ዝበለፀ ነገር ማለት እዩ። ስለዚ ኣብ ሞያና፣ ካልኣይ ኣብ ፐርሰናል፣ personal is very very important። ናይ ምዝራብ ክእለትና፣ ናይ ምርድዳእ ክእለትካ፣ ካብ ኣማራሪ ምዃን፣ ኣተሓስባ ካብ ዘይምህላው። ብዙሕ ሰብ በቃ ንእሽተይ ነገር ባስ ገዲፋቶም ሰሙን ሙሉእ ምኒን ይብሉ ማለት። እንታይ ስለ ዝኾነ እዩ እዚ? ባስ ምግዳፍ ከቢድ ስለ ዝኾነ ኣይኮነን። እንታይ ደኣ እንተልኩምኒ ኣተሓሳስባ ስለ ዘይሰፍሐ ጥራይ ማለት እዩ። ኩሉ ግዜ ንስኻ እንድሕር ንኢስካ ፀገማትካ ካባኻ ንላዕሊ ይዓብዩ ማለት እዩ። ንስኻ እንድሕር ዓቢኻ ግን ፀገማትካ እንታይ ይኾኑ? ትሕተኻ እናኾኑ ይኸዱ ማለት እዩ። ዘሎ ዘረባ ሕጂ ኣብ ፐርሰናል ናትካ ኸ ኣብዘን ሰለስተ ዝፀሓፉለይ ጎል ናይ 2026 ኣብዘን ሰለስተ ኣፀሓፉ። I know ካልእ ክትፅሕፉ ትኽእሉ ኢኹም፣ ኩልኩም ክእል ግን ኣብዘን ሰለስተ ሕዙ ኢኹም። ኣብ ማኒ፣ ኣብ ገንዘብ፣ ኣብ ፋይናንስ ማለት እዩ፣ ኣብ ሞያኻን ከምኡውን ኣብ ውልቃዊ ዕቤትካን። እዚአን ሰለስተ ፀሓፉለይ። ኦኬ፣ ውልቃዊ ዕቤትካ ርኢና ኣለና እንታይ ምዃኑ። ኣብዚአን እውን ኣተኪርና እውን ሓደ ብሓደ ታሽሙ ክበኩም እየ ወይ ድማ ሂንት ክበኩም እየ። So this is what I do ማለት እዩ። ኣብ ፐርሰናል፣ ኣብ ቢዝነስ፣ ኦፍ ኮርስ ፋይናንስ ከም ዝኸሎ ቢዝነስ ኣለኒ ኢንክሉድድ፣ ኣብ ቢዝነስ ሓወስ እየ። ከምኡ እውን ኣብ ናይ ውልቃዊ ዕቤት፣ ከምኡ እውን ኣብ ናይ ሞያይ ኣብዚአን እየ ኣተኪረ ዝዛረብ ማለት እዩ። So ንስኹም ከዓ I don't know, maybe ልዕሊ እንድሕር ኣለኩም ፅቡቅ፣ እንድሕር ኣብአን ፅቡቅ ኮይንኩም ከዓ ኣብ ካልኦት ትገብሩ ትኽእሉ ኢኹም ማለት እዩ። Let's start. ቀዳማይ እንታይ ኢልና ኣለና? ኣተሓሳስባ ኢልና ኣለና፣ ሬዲነስ ኢልና ኣለና፣ ድልውነት ኢልና ኣለና። ካብ ጉዳይነት ዝኾነ ኣተሓሳስባ፣ ግድይነት ዝኾነ ኣተሓሳስባ፣ ኢንዋ ተበዲለ እኮ እየ፣ ከምዚ ኮይነ እኮ እየ፣ ከምዚ ኮይነ፣ ካብ ክትቋፀሮም ዘይትኽእል ነገራት፣ ንኣብነት ካብ መንግስቲ ድዩ፣ ነቲ ዘለኻዮ ዓዲ ፖሊሲ ድዩ፣ ነቲ ዘለኻዮ ኣነባብራ ድዩ፣ ነዚ ክትቋፀሮ ይትኽእል ኢኻ። መን ኣሎ እስከ ንገሩኒ። ኢንዋት ኣነ ንመንግስቲ ካናዳ ክቋፀሮ ክእል እየ፣ ንመንግስቲ ካናዳ ንድሕሪት ክመልሶ ክእል እየ፣ ታክሲ ናይ ካናዳ ክቕይሮ ይኽእል እየ፣ ነዚ ተመሪፁ ዘሎ መንግስቲ ክቕይሮ ክእል እየ፣ ታክሲ ናይ ኣሜሪካ ክቕይሮ ክእል እየ፣ ኣነባብራ ናይ ኣውሮጳ ክቕይሮ ክእል እየ። ክትቅይሮ ኣይትኽእልን ኢኻ። ክትቅይሮ ስለ ዘይትኽእል you have one choice፣ ሓንቲ ምርጫ ጥራይ ዘላትካ፣ ንስኻ እንታይ ክትቅበሎ ጥራይ ምኽኣል ዘለካ። ነቲ ክትቅይሮ ትኽእል ትቕይሮ፣ ነቲ ክትቅይሮ ዘይትኽእል ከዓ ክትቅበሎ ምኽኣል ጥራይ ማለት እዩ። So ስለዚ ቀዳመይቲ እንታይ ኢልና ኣለና? ኣተሓሳስባ ኢልና ኣለና። ካልኣይቲ እንታይ ኢልና ኣለና? ፋይናንሻል ፕሪፓሬሽን። So ዝበዝሕ ሰብ ኣብዚ ዝወድቕ ማለት እዩ። ፋይናንስ እስከ ንገሩኒ፣ እስከ ጸሓፉለይ። መን ኣሎ እስከ ብፋይናንሳዊ መዳይ ተዳልየ ኣለኹ ትብሉ ሰባት? ን2026 ሲ ማእከለ ኢነዋት ብፋይናንሳዊ መዳይ ሬዲ ከይነ ኣለኹ። So ሪያሊቲ ምሻለ ቆልዕና ክዛረብ ክትክእል ኣለካ። ብፍላይ ኣብ ገንዘብ ክመፅእ ከሎ ብዛዕባ ኢንፍሌሽን ወይ ድማ ዝቕባበ ግድነት ምዃኑ፣ ሓቀኛ ምዃኑ ክትኣምነሉ ክትክእል ኣለካ። ገንዘብካ እንድሕር ደው ኢሉ ኣሎ ባንኪ እናጎደለ ይኸይድ ከም ዘሎ ክትኣምን ክትክእል ኣለካ። ብዛዕባ ዕዳ፣ ዕዳ is very expensive። ዕዳ ዘለካ እንድሕር ኮይኑ ካብ ዕዳኻ ከመይ ጌርካ ትወፅእ ዘለካ? ምክንያቱ everyone is different, by the way። ኣነ ከማኻ ክኾን ኣይክእልን እየ፣ እቲ ሓደ ከምቲ ሓደ ክኾን ኣይክእልን ማለት እዩ። ኦኬ፣ so ስለዚ ን2026 ክህልወና ወይ ድማ ክንገብሮም ንደሊ ነገራት እንተሃልዮም ኮይኖም፣ እቲ ቀዳማይ ክጅመር ዘለዎ እንታይ? ፋይናንሳዊ ፕሪፓሬሽን ወይ ድማ ፋይናንሳዊ ኩነታትናስ ድልዋት ዲና? ኦኬ፣ እቲ ቀዳማይ እንታይ? በቃ ብዛዕባ ኢንፍሌሽን ክንዛረብ ክንክእል ኣለና፣ ብዛዕባ ዕዳ እንተለና ኮይኑ፣ ከምኡ እውን ካሽ ፍሎው፣ ካሽ ፍሎው ናትና ከመይ እዩ? ኢንካም ናትናስ ካበይ ካበይ ዝመፅእ ዘሎ? ሊስን፣ እንድሕር 8 ሰዓት ሰሪሕካ፣ 10 ሰዓት ሰሪሕካ፣ እንድሕር ካብ ሓደ ስራሕ ካምፓኒ ገንዘብ ተምፅእ ኣለካ ኮይንካ፣ why don't you search ዘይትገብር? ናይ ምሸት ምሸት 2 ሰዓት 3 ሰዓት ፓርት ታይም ሰሪሕካ እንታይ ኢንካም ከተምፅእ ትኽእል? ኦፍ ኮርስ ምስ ስድራኻ ትሕልፈሉ ግዜ ክኸውን ይኽእል እዩ፣ ግን ንእሽተይ ካብታ ናይ ግዜኻ ስድራኻ ግዜ ንእሽተይ ሰሪቕካ ዲኻ፣ ወይ ካብታ ናይ ትምህርቲ ናይ ምፅዋት ምዝንጋዕ ግዜኻ ንእሽተይ ሰሪቕካሲ what can you do? እንታይ ክትገብር ትኽእል? እዚ ምሕሳብ is very important ኣይኮነን? So ስለዚ ካሽ ፍሎው ማተርስ ማለት እዩ። So እቲ ቀዳማይ ክንገብሮ ዝግባኣና know your numbers፣ ኣታዊናን ወፃኢታትካን ምፍላጥ እዩ። ኣብ ገንዘብ ክመፅእ ከሎ ን2026 እስከ ንገሩኒ፣ ክንደይ ሰባት ኣለኹም ኣብዚኣ ባጀት እንትገብሩ? ባጀት እንትገብሩ ሰባት ክፀሓፉለይ። ኢነዋት ማእከለ I'm very good ኣብ ባጀት ናተይ፣ ኣታዊታተይ ወፃኢታተይን ብግቡእ ይፈልጠኒ ትብሉ ሰባት እንተለኹም ኮንኩም መን ኣሎ እስከ ንገሩኒ፣ እስከ ፀሓፉለይ፣ ሓደ ፀሓፉለይ። Thank you, ሚካኤል። Thank you. Nobody? ፊትነስ። Thank you, ፊትነስ። Okay, ሓደ ሰብ። So you see, I know ብዙሓት ካባኹም ድልዋት ክትኮኑ ትኽእሉ ኢኹም። ፒስ፣ yes, okay. So ዘሎ ዘረባ እንታይ እዩ? Are you ready? ቀዳማይ፣ first and the most ቀዳማይ ዝመፅእ እንታይ? Know your numbers። ኢንካም ናትካ ክንደይ እዩ? ወፃኢታትካ ክንደይ እዩ? ኣታዊታትካ ክንደይ እዩ? ብግቡእ ምፍላጥ እዩ። ጋይስ፣ እዚ ብዙሕ ነገር ክመፅእ ይኽእል ኣብ ሓንጎልካ። እሞ ማእከለ ንኸመይ ገለ ገብሮ ኣብዚ እናሰራሕኹ ክላ ናይዚ ዓዲ ገንዘብ ከምኡ ዝበል ኣተሓሳስባ እንተለካ ጓሓፎ። ከም ዝበልናዮ ዓንተ ወይ ምጓሓፉ ጥራይ፣ ወላ ሓንቲ ነገር ክትገብሮ ትኽእል ነገር የልቦን። ኦኬ፣ ወላ ሓንቲ ነገር ክትገብሮ ትኽእል ነገር የልቦን። ምክንያቱ ኣዳኻሚ እዩ። እዚ ዓይነት ኣተሓሳስባ ምህላው ክላ ኣይከኣልን እኮ፣ ከምዚ እኳ ኣብዚ ዓዲ፣ ከምዚ እኳ እዩ። እዚኦም ኣተሓሳስባ እዚኦም ኪለር እዮም፣ ቀተልቲ እዮም፣ ቀተልቲ እዮም። እስኪ ንገሩኒ፣ ከምኡ ኢሎም ዘማርሩ ሰባት ትፈትዎም ዲኹም? መን ኣሎ እስከ ዝፈትዎ? ኢነዋት ማእከል ኣነ ኣማራሪ ሰብ ክፈቱ ማለት እየ። ዘማርር ሰብ ዓርኪ ክህልወኒ እየ ዝደሊ ዝብል ሰብ ኣሎ ድዩ? ወላ ሓደ ሰብ የለን። So ስለዚ know your numbers፣ ማንዝሊ ኢንካም ናትካ፣ ማንዝሊ ወፃኢታትካ፣ ወርሓዊ ኣታዊታትካ፣ ወርሓዊ ወፃኢታትካ፣ ከምኡ እውን ዕዳ እንተሃለካ ኮይኑ እቲ ናትካ ዴት ሶሉሽን ናትካ ከመይ ይመስል፣ ዕዳኻ ከመይ ይመስል፣ ላይን ኦፍ ክሬዲት እንድሕር ኮይኑ፣ ክሬዲት ካርድ እንድሕር ኮይኑ፣ ሎን ባንክ እንድሕር ኮይኑ፣ ናይ ቢዝነስ ሎን እንድሕር ኮይኑ፣ ብዘየገድስ እዚኦም ከመይ እዮም ዝመስሉ፣ እዚኦም ብንፁር ክንፈልጦም ክንክእል ኣለና ማለት እዩ። ምክንያቱ 2026 ትም ኢላ ሓንቲ ዘይትጠቅም ዓመት ኮይና ክትሓልፍ ኣይትደልያን እየ። ምክንያቱ we have to do something about it. This is the purpose ናይዛ ቪድዮ፣ ፐርፐስ ናይዛ ፐርፐስ፣ ዕላማ ናይዛ ቪድዮ ወይ ሎማዓንቲ እዚኣ ላይፍ ዘለኹም ዕላማ ንሓንቲ ነገር እዩ ማለት። So 2026 ከም ተራ ዓመት ኮይና ክትሓልፍ ይደልያ የለኹን። ኩሉ ሰብ ዝበለፀ ዓመት ክህልዎ ክእል ኣለዎ። የስ፣ ሓደ ካብቲ ካሊእ ኪለር ዝኸን ትሓስብ ኣሎ፣ I don't have money። ስለምንታይ ብዛዕባ ገንዘብ ጭነቕ? Well, because you don't have money, you have to talk about money። ገንዘብ ዘለዎ ሰብ እንታይ ገበር ብዛዕባ ገንዘብ ዝዛረብ? ገንዘብ ተዘይብልካ ብዛዕባ ገንዘብ ትዛረብ፣ because you have to have a plan ነቲ ገንዘብ ከተምፅኣሉ ትኽእል፣ ነቲ ገንዘብ ኣትራክት ትገብሮ ትኽእል። ንኣብነት let's say ንምሳሌ ሰበይቲ እንድሕር ዘይብልካ፣ ሲንግል እንድሕር ኣለካ ኮንካሲ፣ ሓዳር እንድሕር ክትገብር ትደሊ ኮንካስ ብዛዕባ ሓዳር ትዛረብ ዶ ትዛረብ? ኖ ኖ፣ you know what ማእከል፣ ኣነ ሲንግል፣ ብዛዕባ ሓዳር ክዛረብ ኣይደልን፣ you know what፣ ብዛዕባ ጓል ክዛረብ ኣይደልን፣ you know what፣ ብዛዕባ ወዲ ክዛረብ ኣይደልን እንድሕር ትብል ኮንኪ፣ then you're completely going against ናይቲ ዩኒቨርሳል ፕሪንሲፕል። እንድሕር ሓደ ነገር ዘይብልካ ኮይኑ፣ ጎደሎ እንተሃሊካ ኮይኑ፣ you talk about it, you talk about it a lot ማለት ብዙሕ ትዛረብ ብዛዕባ፣ ፕላን ይህልወካ። ፕላን ምስ ኣለወካ፣ guess what፣ መብዛሕትኦም ሰብ እንታይ ኮን ምስልኩም ገንዘብ የብለይ እንዲበላ ትሓስባ ኣሲሩ ነዊሕ ዓመት ሒዝና እሞ ይኸይድ። ሓደ መዓልቲ ገንዘብ ምስ ረኸብና ድሕሪኡ እንታይ ንኾን ምስልኩም? ቡም፣ ኩሉ ነገር ፋሕፋሕ ይብለና። ዋይ ፋሕፋሕ ይብለና ምስልኩም? ሎተሪ ምስ ረኸብካ ፋሕፋሕ ይብለካ፣ ቢካዝ ፕላን ኣይፀናሕካን። ስለዚ ገንዘብ ዘይኮነ ምህላው ዘይምህላው ዘይኮነ ፀገም፣ ፕላን ኣለካ ድዩ ማለት። ስለዚ ከም ዘልኩ ኣብ ፋይናንስ ናትና ነምበር 3 ንሪኦ እንታይ እዩ? Build emergency fund። መፃኢና ፅባሕ ንጎ ሃንደበት ነገር እንታይ እዩ ዝብላ ዳንኤል? I don't know ብትግርኛ ገለ ኣለዋ። ሃንደበት ነገር ኣብ ዘጋጥሙና ነገራት ወይ ድማ ክንፃወሮም ኣብ ዘይንኽእል ነገራት ወይ ድማ ካብ ዓቕምና ንላዕሊ ነገራት ምስ ዘጋጥሙና፣ let's say ንምሳሌ ቆልዓ ምስ ሓመካ ድዩ፣ ስራሕ ዶ ምስ ትብል ዲኻ፣ ካልእ ነገራት ምስ ዘጋጥሙኻ ኢመርጀንሲ ፋንድ ክህልወካ ከሎ it's very very important ማለት እዩ። So ካልእ ክሬዲት ስኮር ኣዌርነስ፣ ክንደይ ሰባት ብዛዕባ ክሬዲት ስኮር ንፈልጥ ኣለና? So ፋይናንስ ክበሃል ከሎ by the way it's not ብዛዕባ ኢንቨስትመንት ጥራይ ኣይኮነን። ብዛዕባ ካብ A ክሳብ Z ዘለካ ኣታዊታት፣ ዘለካ ወፃኢታት፣ ዘለካ ዕዳ፣ ዘለካ ፀጋታት፣ ዘለካ ኢንካም ከመይ ጌርካ ተብዝሖም፣ እንድሕር ክሬዲት ስኮርካ ከመይ ኣሎ፣ ናትካ ላይን ኦፍ ክሬዲት ድዩ፣ ብዛዕባ እዚኦም ኩሎም እዚኦም ምፍላጥ እዩ። ብዛዕባ ሓደ ነገር ኣይኮነን ማለት እዩ። ካልእ ሳልሳይ using the right tools፣ ብዛዕባ TFSA ዘለካ ኣረዳድኣ፣ ብዛዕባ ኢንቨስትመንት ዘለካ ኣረዳድኣ፣ ብዛዕባ FHSA ዘለካ ድዩ፣ ብዛዕባ RRSP ድዩ፣ ኣብ ኣሜሪካ እንድሕር ኣለካ ኮንካ Roth IRA፣ 401(k)፣ እዚኦም ብግቡእ ትጥቀመሎም ዲኻ? እንድሕር ኣውሮፓ ኣለካ ኮንካ በቲ ዘለካዮ ዓዲ ብዛዕባ እዚኦም እኹል ዝኾነ ፍልጠት ኣለካ ድዩ? ምክንያቱ እዚኦም እንተዘይፈሊጥካ ወላ ሓንቲ ነገር ትበፅሖ ነገር የልቦን ማለት እዩ። So you have to know your numbers first and foremost ማለት እዩ። Do you have any idea about EQ Bank account? Yes, I do have. Yes, I do have. I will tell you later on. Just give me a second, okay? Let me finish my presentation. So ስለዚ ብዛዕባ ማይንድሰት ኢልና ኣለና። ቀዳማይ ማይንድሰት ናትና ኢንቨስት ክንገብር ከም ዘለና፣ ኣብ 2026 ተራ ዓመት ከይና ክትሓልፍ ከም ዘይብላ ኢልና ኣለና ማለት እዩ። ሰከንድ ብዛዕባ ፋይናንስ ናትና ፕሪፓሬሽን ክንዛረብ ኣለና ኢልና ኣለና ማለት እዩ። ተርድ ኢዝ ብዛዕባ ካሪየር ኤንድ ስኪል። መን ኣሎ እስከ ንገሩኒ። ለንዘበንስ you know what ማእከል፣ ኣነ ኣብ ሞያይ ክሰርሕ ሓደ ናይ ዓመት ዲግሪ ድየ ክወስድ፣ ዲፕሎማ ድየ፣ ሰርቲፊኬት ድየ፣ መፅሓፍቲ ድየ ከንብብ? I don't know what you want። ንስራሕካ ከዕብየልካ ዝኽእል ሜክኣፕ ዲኻ እንድሕር ትገብር ኣለካ ኮንካ፣ let's say for example እንድሕር ሜክኣፕ ትገብር ኣለካ ኮንኪ just go take a class, make it legal ግበሮ። እንድሕር ባርበር ኮንካ 6 ወርሒ ዓመት ወሲድካ ሌጋል ግበሮ። እንድሕር ፋይናንስ ኣለካ ኮንካ just go learn the financial license፣ ኣውፅእ ላይሰንስካ፣ ንስራሕ ኣብ ላይሰንስካ። So don't go just wait ትሚልካ ከምዚ የለን ከምዚ የለን። እንድሕር ናይ ኮምፒውተር ክእለት ዘይብልካ፣ ናይ ኮሚኒኬሽን ክእለት ዘይብልካ፣ just ክእለትካ ምዕባይ እቲ ዝዓበየ ነገር። ክእለትካ እንድሕር እናዓበየ ከይዱ and then ዝበለፀ መፃኢ ክህልወና ኾን ማለት። ስለዚ 2026 ከም ኣግታሽሙ ተጠቂምና ኣብ 2026 ሓደ ዓመት ሙሉእ ኮርስ ክወስድ እየ፣ ሓደ ዓመት ሙሉእ ኮሌጅ ክኸይድ ወይ 2 ዓመት ኮሌጅ ወይ ነርስ ክኾን ወይ ዳክተር ክኾን፣ I don't know, whatever that's apply to you። ንዓኻስ እንታይ ኣፕላይ ዝገብረካ ወይ እንታይ ንዓኻ ዝሰማምዓካ ሞያኻ ግን ክህልወካ ክኽእል ኣለዎ ማለት እዩ። ኤግዛምፕል ሴልስ። ክንደይ ሰባት ብዛዕባ ሴልስ ኮርስ ወሲድኩም ፍለጠኩም? By the way ሓደ ካብ ዝዓበየ ኮርስ ክገብሮ ዝደሊ ኣብ ናይ ኤርትራውያን ብዛዕባ ሴልስ፣ ከመይ ጌርካ ንፉዕ ሸያጢ ክትከውን ትኽእል። ድኳን ኣለካ፣ ምስ በዓልቲ ቤትካ ድዩ፣ ምስ በዓል ቤትኪ ድዩ፣ ምስ ስድራ ቤትካ ድዩ፣ how do you build እቲ ሪሌሽንሺፕ? You have to be good sales person and then you have to be a good communicator። ንፉዕ ናይ ምዝራብ ክእለት ክህልወካ ክኽእል ኣለዎ፣ ሓቀይ ዶ? ብዓብዩ ካብ ፋይናንሻል ሊተረሲ፣ እቲ ንቕሓት ናይ ፋይናንስካ ከም ኣብ ምንታይ ደረጃ እዩ ዘሎ? ኣዘርዋይዝ ዝኾነ ሰብ ዘዘርከበ መጠን ክፃወተልካ ክእል እዩ ማለት እዩ። And then digital skills. Hey, listen, now we are going to the AI era። ዘለና ኤራ ሕጂ ወይ ዘለና ኩነታት ሕጂ ናይ ኢንቨስትመንት ዶ ናይ ገለመል ጥራይ ኣይኮነን። Beyond that artificial intelligence ክሳብ ላዕሊ ዝበፅሓሉ ዘሎ እዩ። ስለዚ are we ready ናይ artificial intelligence? Leadership ናይ መሪሕነት ክእለትና ከመይ ኢና ዘለና? ሰብኣይ እንድሕር ኮንካ፣ ሰብኣይ ርእሲ ገዛ እዩ ዝበሃል። ኦኬ፣ ርእሲ ገዛ እንድሕር ኮንካ ናይ መሪሕነት ክእለትካ ተማዕብል ኣለካ ዲኻ? Do you take a course ኣብ leadership? Do you take ዝኾነ ሰሚናራት ድዩ ፕሮግራማት ትወስድ ኣለካ ዲኻ? ተዘይኮይኑ ግን ሰብኣይ ርእሲ ሰበይቲ ጥራይ ኢልካ እንድሕር ደቂስካ ትውዕል ኣለካ ኮንካ ግን it's gonna be different, difficult ማለት እዩ። ምክንያቱ ቆልዑት ክመፁ እዮም። ብፍላይ ቆልዑ ዘለኩም እንድሕር ኮንኩም ማለት እዩ። So listen, have a kids. So my kids have to be leader ናቶም ክኸውን ክእል ኣለኒ። I have to show them that I am here for them ማለት ኣብ ዘለዎ ግዜ ኣነ ብኦም ንዖም ከም ዝህሉስ ከርእዮም ክእል ኣለኒ። That's the leadership skill ማለት እዩ። ብዛዕባ እዚ ክትመሃር ኢኻ። So ስለዚ 2026 by the way it's very brilliant ዝኾነት year እያ ማለት እዩ። ንዕኡ ጌርና ክንጥቀመሉ ንኽእል ኢና ማለት እዩ። Okay. And then ዝመፅእ ድሕሪኡ ፓርት ናይ ፎር ዝመፃና ወይ ድማ ድሕሪኡ እንታይ እዩ? Business and side income። ሓደ ካብቲ ዝዓበየ ኢንካምና ክንእትወሉ ንኽእል ሳይድ ሃሰል ክህልወና ምኻል እዩ። ሳይድ ሃሰል ማለት እንታይ ማለት እዩ? እንድሕር 8 ሰዓት ትሰርሕ ኣለካ፣ እንድሕር 9 ሰዓት ትሰርሕ ኣለካ፣ ኣይትተሃመል። ብኡ ጥራይ ሰሪሕካ ደይ ክሓልፍ ክኸውን ይኽእል እዩ። ብኡ ጥራይ ሰሪሕካ ኣብቲ ዝድለ ክብፃሕ ቁሩብ ክትፅገም ክትኸውን ትኽእል ኢኻ። እንድሕር ማም ኬንካ፣ እንድሕር መንእሰይ ኬንካ፣ እንድሕር ካልእ ኮንካ፣ then try to find something. At least 2 ሰዓት ዲኻ 3 ሰዓት ዲኻ ግዜ እንዳሃብካ። By the way ቀሊል ዝበሃል ነገር የለን። I never seen in my life ቀሊል ዝበሃል ነገር ርእየ ኣይፈልጥን። I don't even promise ንዝኾነ ሰብ ቀሊል ህይወት እዩ ወይ ኣብ ከምዚ ነገር ቀሊል ዝበሃል ነገር ኣይረኣኹን። Especially when it come to business። ሓደ ካብዚ ኣብ ዝሓለፈ ኤድመንተን ከይድናሉ ዝነበርና ሰሚናር ከምኡ እየ ዝብሎም ነይረ። ቢዝነስ ሲ ገዛ ገዛኻ ኣይኮነን። Business is a war፣ war እዩ። በቃ ውግእ እዩ። መዓልታዊ ኩናት እዩ። ኩናት እናገበርካ ኢኻ ትኸይድ ማለት እዩ። ስለዚ are you ready for that? ሬዲ ዲኻ ነዚ? ሬዲ ዘይኮንካ then ኢድካ ምስሓብ ጥራይ ዘድልየካ። ስለዚ ንእሽተይ ነገር ኢንካም ላክ ጌርናሉ ዘለና ውሕድና ዘሎ ኣታዊ መታን ኢንካምና ክውስኽ እንታይ ምግባር እዩ ንዓይ ዝሕሸና ዝብለኩም መሲልኩም? ብዝተኻኣለና መዳይ ፓርት ታይም ድዩ፣ 2 ሰዓት ድዩ፣ 3 ሰዓት ድዩ፣ 1 ሰዓት ድዩ ኢንካምና ምውሳኽ ማለት። ምክንያቱ business side income is very very important። ኣለና ዶ ደቂ ዓበይቲ? Am I too fast? Am I too slow? ከመይ ኣለና? ኣለና ዲና? ፃሓፉለይ እስኪ፣ ሓደ ሓደ ፃሓፉለይ እንድሕር ፅቡቅ ኣሎ ኮይኑ። ፅቡቅ ኣሎ ድዩ ዋላ ክንውድእ ኣብዚኣ? እዚ ግን ፅቡቅ ኣሎ ድዩ? Never give up. Thank you. Yes. Thank you very much. So ስለዚ it's very very important ማለት እዩ side income። So idea small business ክንገብረሉ ንኽእል፣ ተሽሙ small business ከነውፅኣሉ ንኽእል። Freelancing, freelancing። So freelancing ማለት ዘለካ ክእለት ናይ ኤዲቲንግ ድዩ፣ ናይ ዌብሳይት ምስራሕ ድዩ፣ ናይ ታምኔል ምስራሕ ድዩ፣ ናይ ኤክስኤል ምስራሕ ድዩ፣ ነዚኦም ነገራት እዚኦም ኣብ በዓል ፋይቨር ድዩ ኣብ ካልኦት ፕላትፎርም ክእለትካ ምሻጥ ማለት እዩ። ፍሪላንስ ምግባር ማለት እዩ። Online service። Okay, online service። By the way ቅድሚ ሕጂ ቪድዮ ሰሪሐ ነይረ፣ 10 ኣይድያ ንቢዝነስ ክሕግዛ ዝኽእላ ወይ ድማ ቢዝነስ ክተውፅኣላ ትኽእል። ገድኩም go back ኣብ ናይ ኤሩ ኢንቨስቲንግ ጌርኩም ረእይዋ እተን 10 ኣይድያ። ምናልባት ኣብኡ ኮንተንት ክሬተር ዲኻ ክትከውን ትደሊ፣ maybe ፍሪላንሰር ዲኻ ክትከውን ትደሊ፣ maybe small business ክትከውን፣ maybe ኢንቨስት፣ maybe ኦንላይን ዲጂታል መሃር ዲኻ ክትከውን ትኽእል፣ maybe ኢንቨስትመንት። Okay, investing for long term እውን እዚ ሓደ ቢዝነስ እዩ። ኩሉ ግዜ ኮንስታንትሊ ዝኾነ ኢንቨስትመንት ምግባር እውን ቀሊል ዘይኮነ ኣታዊ ክህልወካ ይኽእል ማለት እዩ። ስለዚ don't chase fast money። ኣብዚኣ እዚኣ እስከ ንገሩኒ ሕጂ፣ ቅንዕቲ ድያ ቅንዕቲ ኣይኮነት እዚኣ? ዝበዝሐ ሰብ ፀገሙ ኣብ ገንዘብ ክመፅእ ከሎ ቅልጡፍ ውፅኢት እዩ ዝደሊ ኢለ ዝኣምን። ቅኑዕ ዶ ወላ ጌጋ ኢልኩም ትሓስቡ? ናይ ዝበዝሐ ሰብ ኪለር ወይ ድማ ፀገም ኮይኑ ዘሎ ናይ መብዛሕትና እንታይ እንተልኩምኒ፣ በቃ everything we need money right away, fast። ቢዝነስ ጀሚርካ ኣብ 2 ወርሒ ገንዘብ ትደሊ። እታ ዝዓበየት ፀገም ማለት እዩ። ሓንቲ ነገር ካይከፈልካሲ በቃ ወይ ገንዘብካ ጥራይ ዝተደርበኻ ናይ ዝበዝሐ ፀገም ኮይና ትስምዓኒ እዚኣ። Please don't chase money, chase value. Just give value. Money is the product of value ኣይኮነን ድዩ? ሓደ ነገር እንድሕር ኣነ ሎምዓንቲ ሰርቪስ ሂበ፣ ሰርቪስ ናይቲ ዝሃብክዎ ከዓ እንታይ ይኸውን? ገንዘብ ይመፅእ ማለት እዩ። So ስለዚ money is a product ወይ ድማ ሪዛልት ናይቲ ትህቦ ኣገልግሎት እዩ። ስለዚ ኣብ ኣገልግሎት ደኣ ከመይ ገይረ ሞር ኣገልግሎት ክህብ ኣለኒ፣ ከመይ ገይረ ሞር ሰርቪስ ክህብ ኣለኒ ክትብል ኣለካ እምበር ከመይ ገይረ ሞር ገንዘብ ጥራይ ይእክብ እንድሕር ኢልካ ግን it's gonna be difficult ማለት እዩ፣ ከቢድ ክኸውን ይኽእል ማለት እዩ። And then the other thing, build something። ገለ ነገር ቢልድ ግበር፣ ንሰባት ክሕግዝ ዝኽእል፣ ገለ ሞያ ክህብ ዝኽእል ንሰባት፣ ገለ ንሰባት ንእሽተይ ነገራት ክሕግዞም ዝኽእል ኣብ ሚድያ ድዩ፣ ንኣብነት ኣብ ቲክቶክ እንድሕር ኣለካ ኮይንካ 10፣ 50፣ 60 ሽሕ፣ 100 ሽሕ ፎሎወር እንድሕር ኣሎ ኮይኑ do something ንሰባት ዘስሕቕ ድዩ፣ ዝምህር ድዩ፣ ዝሕግዝ ድዩ። And then trust me፣ ነዚ ነገራት እንድሕር ጌርካ by default ክትክፈል ኢኻ ናይ ዋጋኻ ማለት እዩ። ስለዚ እዚ ሓደ ማለት እዩ። And then number ነምበር 5፣ ን2026 ፕሪፔር ክንኮነላ ዝደሊ ፕሮቴክሽን ኤንድ ፕላኒንግ። ኦኬ፣ ብዙሓት ሰባት ፕሮቴክሽን ምግባር፣ ኢንሹራንስ ምህላው፣ ማእከለ ኣነ መንእሰይ፣ ኣነ ከምዚ ላይፍ ኢንሹራንስ ኣየድልየኒ ከም ዝብሉ ሰባት ኣለዉ። ኖ ፕሮብለም። ወል ሓደ መዓልቲ ክትርኢ ኢኻ። እንታይ ዝበሃል ኣሎ መሲልኩም? 10 ዓመት ቀልጢፍካ ክትገብር ይሓይሽ ካብ ሓንቲ ደቂቕ ደንጒኻ ክትገብር። ምክንያቱ ሓደ መዓልቲ ኣብ ገዛኻ ምስ ወደቐት ኢኻ ትመሃረሉ። ስለዚ ንምንታይ ኢኻ ከምኡ ትመሃር? ጀስት ጌት ፕሮቴክሽን። ብ10 ዶላር ድዩ፣ ብ20 ዶላር ድዩ፣ ብ30 ዶላር ድዩ፣ ብ40 ዶላር ድዩ፣ ብ50 ዶላር ኣድኖ በቲ ንዓኻ ምጥረካ። ኣትሊስት ኢፍ ሳምቲንግ ቱ ሃፐን ንዓኻ ኣጋጢምካ ሲ ንስኻ ምዘይትህሉ እግዚኣብሔር ኣይገብሮን እዩ። ነገር ግን ነቶም ብድሕርኻ ዝተርፉ ስድራ ቤትካ ድዮም፣ ደቅኻ ድዮም፣ ደቂ ደቅኻ ድዮም፣ ኣሕዋትካ ድዮም፣ ሓብትኻ ድያ፣ ጓልካ ድያ፣ ሰበይትኻ ድያ ወይ ሰብኣይኪ ድዩ፣ ኢን ሪቨርስ ማለት እዩ። ንዕኦም ዕዳ ገዲፍካሎም ኣይትኺድ። ራይት? ሶ እዚ ሓደ ማለት እዩ። ኤንድ ዘን ዊልስ፣ ዊልስ ተለካ ኸይኑ ዊልካ ክህልወካ ክእል ኣሎ ማለት እዩ። ላትስ ሰይ እንተዘየለካ ሎማዓንቲ ገንዘብካ፣ ንብረትካ፣ ማኪናኻ መን ይወስዶ? Who's gonna take it? መንግስቲ እዩ ክወስዶ ወይ መንግስቲ በቲ ዝደለዮ ገይሩ እዩ ኣሬንጅመንት ወይ ድማ ክገብሮ ማለት። ሶ ስለዚ ነዚ ካይኮነካ ዊል ክህልወካ ክእል ኣለዎ ማለት እዩ። ብዙሓት ሰባት they ignore ይገብርዎም። ነባት ማለት ግደፈና ጃ ከምዚ እንዲ ከምዚ እንዲ። ወል ኖ ፕሮብለም፣ ኢግኖር ግበሮ። ኣብ 2026 ኢግኖር ድሕር ጌርካ ኢኻ ሓደ ግዜ ምስ ኣጋጠመካ ሽዑ ወይ ወይ ትብል ማለት እዩ። ስለዚ እቲ ዝበለፀ ነገር ክገብሮ ትኽእል ኢግኖር ዘይምግባር፣ ፕሮቴክት ምግባር ማለት እዩ። ቶክ ኣባውት ፕሮቴክሽን። እንታይ ላይፍ ኢንሹራንስ፣ እንታይ ናትረብሑ? የስ፣ ሜቢ ብዙሕ ነገራት ፅቡቕን ሕማቕን ሰሚዕካ ትኮን ትኽእል ኢኻ። ግን ንሱ ከነ ዘገድሰካ ዘገድሰካስ ኣብ ካናዳ ዲኻ፣ ኣብ ኣሜሪካ ዲኻ፣ ኣብ US ዲኻ፣ ኣብ ዘለኻ ቦታ ሲ በቲ ናይቲ ዓዲ ሲስተም ሲ ሌጋል ዝኾነ ሲ ፕሮቴክሽን ክትገብር ትኽእል ኢኻ። ከምቲ ናይ ማኪና ኢንሹራንስ ትገብር፣ ናይ ካር ኢንሹራንስ፣ ናይ ገዛ ኢንሹራንስ ተዘይብልካ ኮይኑ ጀስት ፕሮቴክት ኤቭሪቲንግ፣ ኩሉ ዘለካ ኣሰት ፀጋኻ። ኣይ ኖ ጋይ፣ ብዘይ ቃል ዓለም ሓቂ ክነግረኩም ማለት እዩ። ሞርጌጅ ኢንሹራንስ ዘይነበሮ፣ ሞርጌጅ ኢንሹራንስ ዘይኮነስ ላያቢሊቲ ኢንሹራንስ ገዛ ገዚኡ ሲ ሓደ ዓርክና ኣብ ቶሮንቶ እዩ ገዛ ገዚኡ። ኦኬ፣ ኣይ ዶንት ኖ፣ ብ500 ድዩ ብ600 ዶላር ገዚኡ። ሓዊ እንተነዲዱ ማይ ኣትይዎ ገለመለ ናይ ላያቢሊቲ ኢንሹራንስ ኣይነበሮን። ገስ እዚ ሰብ እንታይ ኮይኑ? ሓደ መዓልቲ ሰበይቱ ድያ ሰብኣዩ ድዩ ማይ ረሲዕዎ ከይዱ፣ ገዛ ብምሉእ ማይ ኣትይዎ። ገስ ዋት? 15,000 ዶላር ዕዳ ተባሂሉ፣ 15,000 ዶላር ክከፍል ተባሂሉ። ካበይ ኣምፂኡ ከፍሎ ሕጂ 15,000 ዶላር? It's crazy, right? You have to protect yourself. ኢንሹራንስ ምግባር ድዩ፣ ኢስቴት ፕላኒንግ ድዩ፣ ቤኔፊሻሪ ናትካ ኣፕዴት ግበሩ። ኣብ ኢንቨስትመንት ዘለኩም ሰባት መብዛሕትኦም እዚኦም ባዕልኩም ተዋፍሩ ሰባት ቤኔፊሻሪ ከማን የብልኩም ኣብቲ ናትኩም። ቤኔፊሻሪ ማለት እንታይ ማለት እዩ? ሎማዓንቲ እንተዘየለኻ ብሂወት እቲ ገንዘብካ ኣብ ወል ሲምፕል ድዩ፣ ኣብ ኮስትሬ ድዩ፣ ኣብ ሮበንሁድ ድዩ፣ ኣብ ዋትኤቨር ዘሎ ስድራ ቤትካ መታን ክወስዶ ማለት እዩ። ኦኬ፣ ሶ ስለዚ ዊል ድዩ፣ ፓወር ኦፍ ኣቶርኒ ድዩ፣ ቤኔፊሻሪ ድዩ፣ እዚኦም ኣፕዴት ክትገብሮም ክትክእል ኣለካ ኣብ 2026። ፕሊዝ ኣፕዴት ካይገበርካዮም ኣይትኺድ። ነዚኦም ክህልዉኻ ክእል ኣለዎ ማለት እዩ። Always hope is not a strategy. ብዙሓት ሰባት እግዚኣብሔር ይፈልጥ፣ ተስፋ ኣሎ፣ ከምዚ ኣሎ። ወል you know what, listen፣ እግዚኣብሔር ክፈልጥ እዩ፣ ትመፅእ ክመፅእ እዩ። ኣልመክቱብ መክቱብ ይብሉ ዓረብ። ዘሎ ዘረባ ግን ፅሑፍትኻ ክትቅይሮ ትኽእል ኢኻ። ንኣብነት ሓንቲ ካብ መፅሓፍ ቅዱስ ደስ ዝብለኒ ነገር ኣላ ሲ፣ ሰብሲ ኣብ ምድሪ ሲ ዕድሚኡ ክውስኽ ከም ዝኽእል ማለት እዩ። እንታይ ንስኻ ኣብ ኣዴኻን ኣቦኻን እንድሕር ኣኽቢርካ ሲ ኣብ ምድሪ ዘሎ ዘመንካ ሲ ክውስኸካ ክእል እዩ ወይ ድማ ክዓቢ ይኽእል እዩ። So እዚ እንታይ እዩ ዘርእየካ? So things፣ ነገራት፣ ብዙሕ ነገራት ክትቅይሮም ከም ትኽእል ብናትካ ስትራተጂ ጌርካ ኣብ ትሕቲ እግዚኣብሔር ሲ ዓቕሚ ኣለካ ብዙሕ ነገር ክንገብር ንኽእል ማለት። So ስለዚ ስትራተጂ ምግባር is very very important ማለት። ነምበር 6 is ዝገብረላ እንታይ ወይ ድማ 2026 ክትዳለዋ ዝደሊ ናይ ጥዕናናን ናይ ከምኡ ናይ ዲስፕሊን ምፍጣር። ክንደይ ሰባት ኣለኹም እስከ ንገሩኒ እስከ፣ ብሓቂ ሎማዓንቲ ከይሓሰና እስከ ክንደይ ሰባት ኣለኹም እዛ ሎማዓንቲ መፅሓፍ ጀሚርኩም ዘይወዳእኹም ሰባት? ክንደይ ሰባት ኣለና ኣብዚኣ መፅሓፍ ጀሚርኩም ዘይወዳእኹም ሰባት? You know what፣ ማእከል ጀሚረ እያ መፅሓፍ but I didn't finish it ትብሉ ሰባት ክንደይ ሰባት ኣለኹም? How many of you guys መፅሓፍ ጀሚሩ ዘይወድእ ሰብ የብልናን? ኦ፣ ንፉዓት ኢኹም ማለት ኩላኹም ንፉዓት። ኦኬ፣ ሶ ኣልመክቱብ መክቱብ ያ ሓቢቢ፣ ፅሑፍ ዝኾነ ፅሑፍ ዝኾነ ክመፀካ እዩ። ስለዚ እቲ ክትከውኖ ዘለካ ክትኮኖ ስለ ዘለካ ንስኻ ግን እቲ ክትገብሮ ዘለካ ክትገብር ክትክእል ኣለካ። እቲ ክትገብሮ ዘለካ እንድሕር ቀይር ጌርካዮ ሳምሃው ክቅየር ይኽእል እቲ ክትከውኖ ዘጋጥመካ። So ስለዚ ኣብ 2026 ክንላመዶ ዝደልዮ ነገር እንተሃልዩ ኮይኑ ሄልት ናትና፣ ጉያ ዲና ክንጎይ፣ ክንቀሳቐስ ዲና፣ ፅቡቅ ዲና ክንድቅስ፣ እቲ ሙሉእ መዓልቲ you know what፣ ድሕሪ ቅድሚ 30 ዓመት 40 50 ዓመት እኮ ስትረስ ዝበሃል ኣይነበረን። ሕጂ ክንደይ ሰባት ስትረስ ንመውት ኣለና ኣብ ሰዓት እዚ። ማእለያ ዘይብሉ ሰብ ስትረስ ኣሎ ኣብ ሰዓት እዚ። ዋይ እንተልኩምኒ ቱ ማች ናፅነት በዚሕና፣ ቱ ማች ግዜ በዚሕና፣ ቱ ማች ነገራት ቀሊሎም። ብሓንቲ ቴሌፎንካ በዚኣ ግበር ኣቢልካ ማእለያ ዘይብሉ ነገራት ክትገብር ትኽእል። There is so many things that you can do. ሕጂ ነዚ ነገር እዚ እንታይ ገይሩ መሲልኩም? ናብ ዝተሓተ ጭንቀት ከም ንኸውን ገይርና ማለት እዩ። እቲ ናትና what's called፣ እቲ ናትና ዶፓሚን ብንኣሽቱ ነገራት ዝጭነቕን ብንኣሽቱ ነገራት ዝሕጎስን ገይርዎ ማለት እዩ። So ስለዚ ኣብ ጥዕናና እንድሕር ሰሪሕና፣ እንድሕር ጉያ ጌርና፣ እንድሕር ቴሌፎንና ቀሚጥና፣ እንድሕር ዎክ ጌርና ዲና፣ እንድሕር ሓንቢስና ዲና፣ ትረስት ሚ፣ ካብዚ ስክሪን እንድሕር ኢለ ኢልና ዝሓሸ ፋይናንስ እዚ ሜንታል ወይ ድማ ናይ ጥዕናና ዕቤት ክህልወና ይኽእል እዩ ማለት እዩ። ስለዚ ናይ ጥዕናናን ዲስፕሊን ማለት money means nothing without energy. Okay, listen, if you don't have energy, listen, you can't do anything. You have to have energy. Energy ክህልወካ ክኽእል ኣለዎ። Energy ተዘይብልካ, do you see me like consistent ቪድዮ ክትገብር ትኽእል? ኣይትኽእልን ኢኻ። Energy ተዘይብሉ ክትበልዕ እውን ኣይትኽእልን ኢኻ። ጠሚዩ ከሎ ደኺሙ ዝበልዕ ሰብ ኣሎ? ኣይትበልዕን ኢኻ። እንድሕር ጠሚኻ፣ ዋላ ጠሚኻ ከለኻ እንድሕር ደኺምካ ኣለኻ እንካ ንእሽተይ በሊዕኻ ከተዕርቕ ማለት እዩ። ስለዚ we need energy. Energy እንድሕር ክንገብር ከለና ጽቡቅ ክንድቅስ ክንክእል ኣለና፣ ክንንቀሳቐስ ክንክእል ኣለና፣ reduce stress ክገብረልና ክኽእል ኣለዎ ማለት እዩ። By the way, ስትረስ ክሳብ ክንዱ ከቢድ ነገር ኣይኮነን። ዘሎ ዘረባ እንታይ እዩ? ነቲ ስትረስ ዘሎ ዘረባ እንታይ እዩ? ስትረስ ዘይኮነ እቲ ከቢድ ነገር፣ ከመይ ጌርካ ኢኻ ነቲ ስትረስ ታሽም ትገብሮ? So I do have a lot of pressure. ሓደ ከም ዝኸውን፣ ሓደ ከም ዝኸውን፣ ሓደ ከም ዝኸውን፣ ሓደ ከም ማእለያ ዘይብሉ ዘሎ ዘረባ። When you stress, no problem. Oh, you know what? I'm just stressing out. Let me just take a breath ኢልካ ነሱ ኣተንፊስካ ትመፅእ ትክእል ኣለካ ማለት እዩ። ስለዚ ጥዕና is very very important. ክነጉድሎም ዘለና ነገራት ድዩ፣ ክንውስኸሎም ዘለና ነገራት ድዩ፣ ክንገብር ክንክእል ኣለና ማለት እዩ። So እዚአን ነይረን ናይ 2026። At least ኣብዚአን ሰለስተ ነገራት ኣተኪርና እንድሕር ተዳሊና፣ ከም ዝበልኩም፣ ሓደ ኣብ ኣተሓሳስባና፣ ካልኣይ ኣብ ፋይናንሳዊ፣ ሳልሳይ ኣብ ሞያና፣ ራብዓይ ኣብቲ ናትና ቢዝነስ ክንገብሮ ወይ ድማ ሃስል ኢንካም ክንገብረሉ ንኽእል፣ ሓምሻይ ኣብ ፕሮቴክሽን። ፕሮቴክሽን ፕላን ማለት እንታይ ማለት እዩ? ኢንሹራንስ ክህልወና፣ ዊል ክህልወና፣ ቤኔፊሸሪ ክህልወና ማለት እዩ። እዚ በብቲ ዘለናይ ዓዲ በብናትና ክህልወና እንድሕር ክኢሉ፣ then at least ፕሮቴክት ጌርና ኣለና። ዘለና ሃብቲ ድዩ ዘለና፣ ጸጋ ድዩ ዘለና፣ ንብረት ድዩ ዘለና፣ ደቅና ድዮም፣ ኩሉ ነገራት ኮታ ፕሮቴክት ጌርና ኣለና። እቲ ድፋጫና ልሒስና ዘምፀናዮ ገንዘብ ብኮንቱ ክጠፍእ ኣይነፍቅደሉን ኢና ዘለና ማለት እዩ። Okay, and the number six ብዛዕባ ጥዕናናን ብዛዕባ ሄልዝን ርኢና ማለት እዩ። እዚአን ሽዱሽተ እዚአን ኣብዚአን ኣተኪርና እንድሕር 2025 ጽቡቕ ስራሕ ሰሪሕና፣ trust me፣ ዝሓሸ መጻኢ ክህልወና ከም ዝኽእል ርግጸኛ እየ። ኣቲኹም ካብ መብጽዓ ጥራይ ከምዚ ክገብር እየ፣ እዚ ክገብር እየ፣ እዚ ክገብር እየ ዘይኮነ፣ we have to do something ማለት እዩ። Okay, that being said, thank you very much. I wish you Merry Christmas ንምሉእኹም። ርሑስ ሓድሽ ዓመት እናመጸና እዩ። ካብ ሕጂ ኒኖ ሓድሽ ዓመት እናመጸ እዩ። So እዚአን ሰሙን እዚአን I will be like crazy crazy busy because FHSA account ናይ ዴድላይን ከይዱ ናይ ካልእ ነገራትን we are busy, but I will try my best ክልተ ሰለስተ ቪድዮ ቅድሚ ሓድሽ ዓመት ክሰድድ ክፍትን እየ ማለት እዩ። ኦልሬዲ ሓንቲ ቪድዮ ናይዚኣ ሰርሓ ዘለኹ ናታ ቪድዮ ኣዳልየ ኣለኹ። ካልኦት እውን ኣለዋ ናይ ኢንቨስትመንት ኣላ፣ ካሊእ እውን ኣላ ሓንቲ ናይ ፐርሰናል ዲቨሎፕመንት። ኣብዚአን ሰለስተ እዚአን ኣዳልየን ኣለኹ። Hopefully እዚ ዓመት እዚኣ ከይወደአት that's my goal ማለት እዩ። And then 2025 the YouTube channel ዘላትና 45 ገለ 50,000 ዶላር 50,000 በፂሓ ዘላ፣ then we wanna make it double ክንገብራ ማለት እዩ። But I need your support. እንድሕር ክትሕግዙና ክኢልኩም ናይ ኤሮ ኢንቨስቲንግ ዩቱብ ናብ 100,000 ክነብፅሓ መደብ ኣሎ ማለት እዩ። So of course we gonna ናትና ሓገዝ ከይገበርና ንዓኹም ኣይሓግዝና ኣይብለኩምን እየ። Of course I have to do my job. እንተወሓደ every weeks ክልተ ቪድዮ ክሰድድ ክኽእል ኣለኒ። And then ናትኩም ሓገዝ ከዓ ሸር ምግባር ናብ ካልኦት ሰባት ምብፃሕ እንድሕር ጌርኩም ከዓ then we can do a lot of ተሽሙ ክንገብር ንኽእልና፣ ናይ ብዙሓት ሰባት ህይወት ኢንፍሉወንስ ክንገብር ንኽእልና፣ ብኡ መዳይ ከዓ ዝሓሸ መጻኢ ክህልወና ይኽእል ማለት እዩ። So with that being said, thank you so much for being here ኣብ ቲክቶክ፣ ኣብ ዩቱብ፣ ኣብ ኩሉ ዘለኹም ምሳይ። So if you guys have any question፣ ሓንቲ ሓደ ክልተ ሰለስተ ሕቶ ክወስድ እሞ and then ኣብዚኣ ክንዓፅዋ ኢና ማለት እዩ። Okay, anyone question ዘለዎ ሰብ እንተሊ ኮይኑ ሓንቲ ሕቶ ወይ ክልተ ሕቶ ንወስድ እሞ and then ብኣገና ክንዓፅዋ ኢና ማለት እዩ። Anybody ሕቶ ዘለዎ ሰብ ኣሎ? የለን? Okay, ተንዘየሎ የሕቢሩ። Thank you very much ኩላኹም። I think ሕቶ ዘለኩም ኣይትመስሉን። If you guys have any, can you explain about insurance? Yes, insurance, it's very simple. So basically car insurance ኣለና, right? ናይ መኪና ኢንሹራንስ ኣለና። እዚ ማለት እንድሕር ሃሪምካ መኪና ሰብ እቲ ኢንሹራንስ ካምፓኒ ይኸፍለልካ። The same thing life insurance ከዓ እንታይ እዩ? ንስኻ ኣብ ዘይትደልየሉ ግዜ ተምፅኦ ዝነበርካ ኢንካም ድዩ፣ ተእትዎ ዝነበርካ ኣታዊ ድዩ፣ ናይ ገዛኻ ድዩ፣ ናይ 100,000 ድዩ፣ ናይ 200,000 ድዩ፣ በብዝደለኻ እንተደለኻ ናይ 50,000 ተደለኻ፣ ናይ 100,000 ተደለኻ፣ ናይ 200 ተደለኻ፣ ናይ 400 ተደለኻ፣ ናይ 500፣ ዲፔንድ ከም ዘለካ ፀጋ ማለት እዩ። So even ናይ ሚሊዮን ዶላር ኢንሹራንስ ትኣቱ ትኽእል ኢኻ ማለት እዩ። So ንዑ ከዓ ቤዝ ናትካ ዕድመ ናትካ ተሽሙ፣ maybe I can give you quote ዝሓሰረ ወይ ዝሓሸ ዝበልክዎ፣ because 30 40 ኢንሹራንስ ካምፓኒ ስለ ዘለዋ ኮምፓየር ክንገብሮ ንኽእል ኢና። ግን ብናትካ ዕድመ፣ ብናትካ ሽሙ፣ ብናትካ ጀንደር ጓል እንድሕር ኮይና ለስ ትኸፍል፣ ወዲ እንድሕር ኮይኑ ንእሽተይ ዝያዳ ከፍል። ከምኡ በቲ ናትካ ስሞክ ስታቱስ ወይ ድማ ሽጋራ ተትክኽ እንድሕር ኮይንካ ወይ ድማ ጥዕና እንድሕር ዝጎደለካ ኮይኑ ከዓ ብኡ መጠን ዝወሓደ ትኸፍል ጥዑይ እንድሕር ኮይንካ ማለት እዩ። ስለዚ በዚ ጌርካ ኢን ኬዝ ንስኻ ኣብ ዘይትህልወሉ ግዜ ድዩ ወይ ጥዕና ኣብ ትስእነሉ ግዜ ከበድቲ ሕማም ዘጋጥሙኻ እቲ ኢንሹራንስ ካምፓኒ 50,000 ዶላር ድዩ ወይ እንድሕር ብሂወት ዘየለኻ ኮይንካ ከዓ ሜቢ 500,000 ዶላር ድዩ ሚልዮን ዶላር ድዩ ከምቲ ንስኻ ዝኣተኻዮ ይኸፍሉኻ ማለት ማሕበር ማለት እዩ። But if you guys want exactly how much ክንደይ ዘድልየኒ ዝብል ግን I can have to go through the numbers ማለት እዩ። ኢንካምኩም ኣታዊኹም ወፃኢኹም we have to calculate ማለት እዩ። Okay, I think መሊስያ ክኸውን ተስፋ ይገብር። Anyone else ዝኾነ ሕቶ ዘሎ ሰብ ኣሎ? ካልእ የለን? Okay, guys, thank you very much. So please subscribe ዘይገበርኩም subscribe ግበሩ ኢኹም፣ ሸር ዘይበልኩም ዘለ ሰባት ንሕለኹም ኮንኩም ናብ ብዙሓት ሰባት ክበፅሕ ሸር ግበሩ ኢኹም ማለት እዩ። So hopefully we'll post video ኣብ ዩቱብ፣ hopefully ሎም ፅባሕ ወይ ድሕሪ ፅባሕ።